መጽናዕታዊ ጽሑፍን ምስ ምሁራት ዘካየድዎ ዘተን ዝምልከት እዩ። ብምቕጻል ከኣ ቅንያት በዓል እዩ። በዓል ልደት ተኸቢሩ ኣሎ። ቀጻሊ እውን ካልኦት ንበዓል ጥምቀት ተሓዊሱ ካልኦት በዓላት እውን ኣለዎ። ኣብ እዋን በዓላት ንቡር ባህሊ ምትሕግጋዝ እንታይ ክመስል ኣለዎ፣ እንታይ ይመስል ዝብል ንድህሰሉ ርእሲ እዩ። ኣብ መወዳእታ ከኣ ዘፈር ቱሪዝም ብፍላይ ሃገራዊ ዓቕሚ ቱሪዝም መዝሚዝካ ናብ መዓላ ንምልዋጥ ዝተሰርሑ ስራሕቲ ዝምልከት ርእሲ እዩ። ነዚኣቶምን ተተሓዝቲ ካልኦት ጉዳያትን ኣልዒልና ኣነ መሳርሕተይ መርሃ ሰላም መረሳ ኣብ ስቱድዮ ኣሎ። ኣነ በሪሁ ብርሃነ እውን ምሳኹም ጻኒሒት ክንገብር ኢና። ምክትታልኩም ምሳና ክኸውን ሕዚ እውን ደጊምና ንዕድም። መርሃ፣ እንኳዕ ደሓን መጻኻ። እንኳዕ ዳሕና ጽናሕካ በሪሁ። ጽቡቕ፣ መርሃ፣ እቲ ቀዳማይ ጉዳይና ንምልዓል ዝኣክል ቀዳማይ ሚኒስትር ኣብይ ኣሕመድ ምስ ምሁራት፣ ብፍላይ ግደ ምሁራት ኣብ ሃገራዊ ምዕባለ፣ ኣብ ኩለ መዳያዊ ሃገራዊ ስልጣነ እንታይ ክኸውን ኣለዎ ብዝብል ዕሙቕ ዝበለ ዝተኻየደ ዘተ ነይሩ። እቲ ዘተ ብምኽንያት በዓል ኣልማዝ ኢዮቤልዩ ዩኒቨርሲቲ ኣዲስ ኣበባ ዝተኻየደ እዩ ነይሩ። ዩኒቨርሲቲ ኣዲስ ኣበባ ብምኽንያት ምስረትኡ ወይ ከዓ መበል 75 ዓመት ዕድሚኡ ጽምብል ዝመስል ተተሓዝቲ ዘተታት ዝተኻየድሉ ምስንዳእ እናካየደ ድሕሪ ምጽናሕ ሓደ ልዕል ዝበለ ናይ ፓነል ዘተ እውን ተኻይዱ ነይሩ። ኣብቲ ዘተ ቀዳማይ ሚኒስትር ኣብይ ኣሕመድ መበገሲ ጽሑፍ ኣቕሪቦም ነይሮም። ምሁራት እንታይ ዓይነት ግደ ክጻወቱ ኣለዎም ዝብል ብያነ ናይ ምሁር ካብ ጥንታዊ ናይ ምሁራት ግደ ክሳብ እቲ ሕዚ ዘሎ ብፍላይ ብዓለም ለኸ ደረጃ ዘለዎ ትርጉም ኣልዒሎም ናብዚ ናይ ሃገራዊ ኮንቴክስት ወይ ከዓ ዓውዲ ኣምፂኦም ብዙሕ ዘተ ሓሳብን ኣልዒሎም ነይሮም። ካብ ምሁራት እውን ከምኡ ተመሳሳሊ ሕቶ፣ ርእይቶን ሓሳብን ዝቐረበሉ መድረኽ ነይሩ። እዚ መድረኽ እዚ ዕሙቕ ዝበለ እዩ። ንዕኡ ንምድህሳስ ዝኣክል ግን ንሕና እዋናዊ መደብ እውን ስለ ዝኾነ እቶም ቀንዲ ቀንዲ ኣገደስቲ ዝበሃሉ ሓሳባት ክነልዕል ይግባእ ብዝብል እስኪ ዕድል ክበካ እሞ ቀጺለ ኣነ እውን ክመጽእ። ያው ከምቱ ዝገለጽኻዮ ግደ ምሁራን ኣብ ምዕባለ ሃገር ዝብል መዛተይ ሓሳብ መበገሲ ዝገበረ ምድላው እዩ ነይሩ። ያው እዚ ዘተ ከምቱ ኣቐዲምካ ዝገለጽኻዮ ዝጸናሕካ እውን መበል 75 ዓመት ኢዮቤልዩ ምምስራት ዩኒቨርሲቲ ኣዲስ ኣበባ ተደሪኹ ዝተሳለጠ መዕጸዊ መድረኽ እዩ። ያው እቱ ግልጽ ጌርና ብቱ ናይ ኣካዳሚክስ ቋንቋ ንምግላጽ ዝኣክል ኣካዳሚክ ሴሚናር ኢልና እንጽውዖ ቅርጺ ባይታ ሒዙ ሓሳባት ብምሁራን ብብርኪ ሚኒስተር መዝነት ሒዞም ዝንቀሳቐሱ ሰባት ምስ ክቡር ቀዳማይ ሚኒስተር ኣብይ ኣሕመድ ብቐጥታ ብታሪክ ንመጀመርያ እዋን ክበሃል ብልኽእል ኣግባብ ኣካዳሚክ ሴሚናር ውሽጢ መራሒ ሃገር ተሳትፎ ገይሩ ምስ ምሁራን ምዝታይ ዝተኻእለሉ ዕድል ዝተፈጠረሉ እዩ ነይሩ። ያው ኣብቲ ዘተ መእተዊ መደረን መልእኽቲ እንኳዕ ደሓን መጻኹም ብክቡር ፕሮፌሰር ብርሃኑ ነጋ ሚኒስትር ሚኒስተር ትምህርቲ ምስ ቀረቡ፣ ምስ ናይ እንኳዕ ደሓን መጻኹም መልእኽቶም ኣዳሒዞም ዓለም መሰረታዊ ለውጢ ኣብ እተምጸሉ እዋን ዝተጣየሸ እዚ ትምህርታዊ ትካል ምስ ናይ ሃገር ታሪኽ ተኣሳሲሩ ዝግለጽ ምዃኑ ሓቢሮም። ሕዚ እንርከበሉ እዋን ዓለም ሓደሽቲ ነገራት ተእንግድ ምህላዋ ዘንትዮም፣ እዚ ኣካደሚክ ሴሚናር ልመጹ ሓደሽቲ ነገራት ብግቡእ ተገንዚብና ናጋና ክንሕንጽጽ ረብሓ ኣለዎ ክብሉ ሓሳቦም ኣካፊሎም እዮም። ንመደረ ፕሮፌሰር ብርሃኑ ነጋ ስዒቦም መደረ ክመርሑን ናይቲ ዕለት መበገሲ ጽሑፍ ከላልዩን ብዶክተር ሳሙኤል ክፍሌ ተጠባባቂ ፕሬዚደንት ዩኒቨርሲቲ ኣዲስ ኣበባ ኢምሬትስ ታሪክ ፕሮፌሰር ባህሩ ዘውዲ ተዓዲሞም ናይቲ ዩኒቨርሲቲ መዋእላት ምስ ኣብርሁ፣ ትካላዊ ሓርነቱ ዝግህድ ቻርተር ተመንዚዑ ንዓሰርተታት ዓማውቲ ምጽንሑ ዘንትዮም፣ ብቐረባ እዚ ቻርተር ተመሊሱሉ ሓድሽ ጉዕዞ ምፍላሙ ገሊጾም እዮም። ርእሲ ዳህሳስ ኣሳሊጦም መድረኽ ንክቡር ቀዳማይ ሚኒስትር ኣብይ ሂቦም እዮም ማለት እዩ። ያው ልተላለየ ርእሲ ገለ ምምሕያሻት ዓሊብዎ ምሁር፣ ኣመራርሓ ምሁር፣ ዩኒቨርሲቲ ኣዲስ ኣበባ፣ ምሁራን ኢትዮጵያ ኣብ ምዕባለ ኢትዮጵያ ለለዎም ግደ ልብል ርእስ ከም ልተቃንየን እቱ ምድላዋት ብቱ ኣግባብ ንሱ ከም ልውሕዝን መዛተይ ዛዕብኦም ኣብቱ ልተገለጸ ርእሲ ከም ለውጠንጥን ብክቡር ቀዳማይ ሚኒስተር ያው እቱ ዛዕባ ቅርጺ ልክሕዝ ተገይሩ፣ ዳህሳሶም ክቡር ቀዳማይ ሚኒስተር ምብራህ ፈሊሞም ልተፈላለዩ ሓሳባት ኣልዒሎም እዮም። ያው ኣብቱ መእተይ ዛዕባና ከምቱ ለላለኻዮ እቱ ዛዕባ ብመሰረታውነት ግደ ምሁራን ኣብ ምዕባለ ሃገር መውጠንጠኒኡ ከም ምዃኑ፣ ምሁር ልጥቀመሉ ከረንሲ ብዛዕባ ምፍላጥ፣ እቱ መሰረታዊ ተገላፂ ዛዕባ እዩ ነይሩ። ናይ ምሁር ከረንሲ ኣይድያ እዩ ይብሉ ክቡር ቀዳማይ ሚኒስተር። ያው ኣብቱ ከባቢ ንሱ ለለዉ እቱ ናይ ጥበብ ፍቕርን ጥበብ ፍቕሪ ለስዕቦ ሓሳብን ላብ ትግበራ ልመፅእ ጭቡጥ ነገራት ብምምፃእ መዳይ ግደ ምሁራን እንታይ ክመስል ክኽእል ኣለዎ። ስለዚ እዙ ብመሰረታውነት ሃገር እትጠልቦ ነገራት ላብ ባይታ ልክመፅእ ምሁራን እንታይ ዓይነት ቅርፂ ክሕዙ ክኽእሉ ኣለዎም፣ ኣብ ምንታይ ዓይነት ኩነታት ከም ዝርከቡ ንባዕሎም ክፍትሹ ክኽእሉ ኣለዎም። እዋናዊ ኩነታት ብግቡእ ለገናዘበ፣ ሕዝያዊ ኩነታት ልጠመተ፣ ናጋ ልኣመተ ኣከያይዳ ልክህልዮ ምልዛባት ለኽእል ሓሳባት ብቱ ዳህሳሶም እንዳቕረቡ መፂኦም እዮም። ያው ብመሰረታውነት ገዛእ ዝኾኑ ነገራት፣ which is ቱ ዓበይቲ ምሁራዊ ግደታት ክፀልዩ ልኽእሉ ውልቀ ተሓሳስባታትን ቱ ልገዘፈ ሓሳብን ኣይድያን ኦፒንየንን ብልብል ልቐረቡ ሓሳባት ዘለዉ፣ ያው ሕድሕድ ሰብ ናይ ባዕሉ ርድኢት ክህልዮ ይኽእል እዩ። ምሁራዊ ሓሳባት ወይ ናይ ሓደ ውልቀ ሰብ ሓሳባት ምሁራዊ እማተ ሃልይዎም እንተመፁ እውን ብቱ ዓውዳዊ ኩነታት ወይ ከዓ ብቱ ሓፈሻዊ ጠለባት ቃኒኻ ብምኻድ መዳይ ብኣግባብ ታይ ክቃነዩ ከም ልግባእ፣ ኣይድያ ኢልና እንገልፆም ደሞ ንኩሉ ገዛእ ዝኾነ ሓደ መሰረታዊ ሓሳብ ሽኻል ገይርኻ ትልምታት ሃገር ብምዕዋት መዳይ ታይ ታይ ዓይነት መንገድታት ክንኸድ ከም ልግበአና ብንፁር ለቕረብሉ መድረኽ እዩ ነይሩ። ያው ስርዓት ትምህርቲ ብኣግባብ ታይ ሃገር እንዳሓሰየ ምምፅኡ፣ ወለዶ ክሰናድኦ ብልግብኦ ኣግባብ ልከይሰናዳእ እታ ዓይነት ዓጋቲ ኮይኑ ምፅንሑ ልፍለጥ ዛዕባ እዩ። ያው ካብ ቀዳማይ ክፍሊ ወይ ከዓ ካብቱ ምድላዋት ናይ ኪንደርጋርተን ወይ ከዓ ቱ ፕሪፓራቶሪ ናይ ቱ ህፃውንቲ ብርኪ ልርከብ ኣድሒዝካ ክሳዕ ሻድሻይ ክፍሊ ከይድካ ክሳዕ ሻምናይ መፂእካ ሃገራዊ ፈተና ሚዛን ልክሕዝ ልግበረሉ ስርርዕ ምንባሩ ንፈልጥ ኢና። ስለዚ ላፍቶም ልገዘፉ ሳይንሳዊ ምልላያት ቅድሚ ምምፅኡ ኣብ ለለዉ ስቴጃት ልቱ ትምህርቲ ንሱ ለልዮም ምድላው ብኣግባቡ ሒዞም ድዮም የሓዙ ይልብሉ ነገራት ጎኒ ብልገበረ ኣግባብ እቱ ናይቱ ቮኬሽናል ትሬኒንግስ ጠመተ ልገበርን ሃገር ከዐውቶም እየ ኢላ እትሓስቦ፣ which is ብጭቡጥ እንተዓቂንካዮም ክረአዩ ለይኽእሉ ነገራት ወይ ከዓ ኣብ ህዚ እንርከበሉ ብዓቐን ክንድዚ ዝኣክል ፀላዋይ ግደ ዕሪፎም እዮም ክንብሎም ለይንኽእሉ ትልምታት ተተግባር ልምግባር ብልሰርዕ መዳይ ናይቱ ትምህርቲ ኣከዋውዳ ተቓንዩ ምንባሩ ልዝከር ዛዕባ እዩ። ስለዚ እዞም ነገራት እዚኦም ንጎኒ ተገይሮም ፖሊሲ ትምህርቲ ብኣግባቡ ተነፂሩ፣ ሻድሻይ ክፍሊ ብግቡእ ምዘና ተሳሊጡሎም ላፍቱ መሰረታዊ ሳይንስ ልብልዎም ነገራት ልክሰግሩ ልተገበረ ምድላው ንፈልጦ ኢና። ብብርኪ ዩኒቨርሲቲ እንታይ ዓይነት ምሁራን ፈርዮም ኣብ ሃገር፣ ቤት ዕዮታት መንግስቲ ምሁር ልጠልቡ ትካላት ብኣግባብ እንታይ ከም ልሕሰ ኣለዉ ርሑቕ ተለይኸድና ኣነን ንስኻን ምስክር ኢና። ኣብ ሕድሕድ ንንቀሳቐሰሎም ከባብታት ካብ ለዓበየ ዩኒቨርሲቲ ሰርቲፋይድ ዝኾነ ሰብ ቱ ህዝባዊ ጠለባት ምሙላእ ኣብ ልኽእለሉ መቐመጢ ትቕመጥ ተሎ ብዓቐን ክንደየናይ ማሕበረሰብ ይእንግድሎ፣ የገልግልሎ፣ ፍልጠቱ ሂቡ ዓዲ የቃንዕሎ። ያው ኩለና እንፈልጦ ሓቂ እዩ፣ ምድግጋም ኣይኾኒ፣ ኣድላይ ኣይኾኒ። ስለዚ ኣብ ልተሓተ ብርኪ ስሩዕ ምድላው የድልዩ ብልብል ኣብ ዩኒቨርሲቲታት ጠመተ ምግባር እቶም ለለዉ ዩኒቨርሲቲታት ዩኒቨርሲቲ ንግበሮም ይብሉ ክቡር ቀዳማይ ሚኒስትር ኣብይ ኣሕመድ። ለለዉ ዩኒቨርሲቲታት ዩኒቨርሲቲ ንግበሮም እሞ እቶም ዩኒቨርሲቲታት ልህብዎ ፍልጠት ብግቡእ ክቕበሉ ልኽእሉ ተምሃሮ ልምስንዳእ በሽሓት ልግለፁ መዋእለ ህፃናትን ናይ ትምህርቲ ትካላትን ከፊትና ኢና ይብሉ። ያው ከም ትልሚ ዓለም ምስ ለላቶ ህዝያዊ ኩነታት ዩኒቨርሲቲ AI ምኽፋት ኣገዳሲ ከም ምዃኑ ዩኒቨርሲቲ AI ኣብ ቀረባ እዋን ዕላው ክንገብር ኢና፣ ክንሃንፅ ኢና፣ ክንዛዝም ኢና እውን ይብሉ ነይሮም። ያው AI ካብ ተለዓለ ጠለብ ሃገር ብምምላእ መዳይ ብምሁር ዓይኒ ነገራት ተቓንዮም ናይ ሓይሊ ሰብ ንቱ ቴክኖሎጂ ናይ ምሽማይ ዛዕባታት እውን ተቐረፍቲ ዛዕባታት ምዃኖም፣ ስለዚ ኣብቱ ለሎ ህልው ኩነታት ተደሪግካ ወይ ከዓ መሰረት ልገበረ ምድላዋት ዩኒቨርሲቲታት ክህልዎም ከም ልግባእ መብርሂ ዝሃብሉ መድረኽ እዩ ነይሩ። ያው ስኮላርስ፣ ኢንተሌክቹዋልስ፣ ኢሊትስ፣ ኖብልስ እናበሉ ብርኪ ፍልጠትን ግልጋሎት ዝውዕልሉ ረብሓን ኣነፂሮም፣ ያው ምስቶም ምሁራን ልምዝታይ ዝሰርዖም ነገራት ለዘኻኽርሉ፣ ያው እቱ ስጡም ሓሳባት ወይ ከዓ ልውውጥ ሓሳባት ልክህሊ መሰረት ለንበሩ፣ ከም ኣንፈት ኮይኖም ለገልግሉ ዳህሳሳት እውን ቀሪቦም ነይሮም ማለት እዩ። ያው ኣብዚ ከይዲ እዚ ዝቐረቡ ሕቶታት እውን ነይሮም እዮም። ያው ብክቡር ሚኒስተር ትምህርቲ ፕሮፌሰር ብርሃኑ ነጋ፣ ህልው ኩነታት ለየገናዘበ ምድላው ምንፅብራቕ ምሁራን ፍርሒ ከም ዝፈጥረሎም ይገልፁ ፀኒሖም እዮም። ያው ዩኒቨርሲቲታትና ከምቱ ኣንቶ ላገለፅናዮ ዝፀናሕና፣ ኣብ ለፍርይዎ ተምሃሮ ጥራሕ ተለይኮነ፣ ቱ ፍልጠት ኣብ ለስግሩ መማህራን እውን ሰፊሕ ሓጓፍ ከም ለሎ፣ ብፍላይ ኣብ ናይና ወለዶን ካብ ናይና ብንእሽተይ ኣብ ልቅድሙ ወለዶታት እዞም ዝኣመሰሉ ነገራት እዚኦም ብርኡይ ብጭቡጥ ከም ዝረአዩ ያው ብዙሕ ምሁራን ክገልፅዎ ይስማዕ። ያው ምስ ክቡር ቀዳማይ ሚኒስትር ኣብይ ኣሕመድ ለቕመጥዎም እዞም ዓይነታት ፍልጠት ስኮላርስ ወይ ከዓ ልሂቃን ኢልና እንፅውዖም ሰባት እንታይ ዓይነት ግደ ኣለዎም ኣብቲ ኣካደሚክስ፣ ኣብ ህንፀት ሃገር? ምሁራን እንብሎም ሰባት ኸ እንታይ ዓይነት እዮም? ልሂቃን ወይ ከዓ ኤሊትስ ኢልና እነቕርቦም ሰባት ኸ ብኣግባብ እንታይ ልጥመቱ እዮም? ሃገር ኸ ካብኣቶም እንታይ ትፅቢት ትገብር ልብሉ ነገራት ብግቡእ ርትዓውነቶም ኣንፀባሪቑ ሃገር ኣብ ዩኒቨርሲቲታታ ክትገብሮ ልግባእ ምድላው፣ ዩኒቨርሲቲታታ ብታይ ዓይነት ምሁራን ግልጋሎት ይረክብ ኣሎ ወይ ከዓ ዜጋ ይግልገል ኣሎ ልብል ነገራት ርኢኻ፣ ሃጓፋት ኣብ ምምላእ እውን ባዕሉ ዝኸኣለ ምድላው ክስራዕ ለኽእል መድረኽ እዩ። ክቡር ጌታቸው ረዳ ኣማኻሪ ጉዳያት ቀርኒ ኣፍሪካ ቀዳማይ ሚኒስትር ኣብይ ኣሕመድ፣ ካፒታል ኣኩሙሌሽን ወይ ከዓ ምስ ፊውዳሊዝምን ኸይድታቱን ቱ ምሁራዊ ስርርዕን ኣተሓሒዞም ልገለፅዎ ሓሳብ እውን ነይሩ እዩ። ያው ዩኒቨርሲቲታት ምሁራንና ካፒታል ኣኩሙሌሽን ወይ ከዓ ቱ ከዋህልልዎ ልግባእ ነገር ንሰባት ኣብ ምሕላፍን ንባዕሎም ኣብ መሓዝን ለሎ ሃጓፋት ብምምላእ መዳይ፣ ርእይቶ ዶ ክብሎ፣ ሕቶ ተለየነፀርኩ እውን ኢሎም እዮም። ሰፊሕ፣ ብሓፂር ኣግባብ ግን ብስፍሓት ክሕሰብ ዝኽእል ነገር ልገልፁ ነይሮም። ምግቢ መሰረት ገይሩ ግደ መንግስቲ እንታይ ክኾን ኣለዎ ልብል ብዛዕባ ሕርሻ ለፅንዕ ምሁር ክህሊ የብሉን ልብል ዛዕባ እውን ይጠቕሱ ነይሮም እዮም። ያው ልኣመሰሉ ፀገማት ንምቕራፍ ለምሳሌ ቱ ካፒታል ኣኩሙሌሽን ልበልናዮም ነገራት ብዘጋጣሚ እዚ ምስ ቅድመ ምድላው መንግስቲ ኣዳሓይዝና ኣብ ትካላት፣ ዓበይቲ ትካላት ትምህርቲ ኣዳሓይዝና ተሓሰብናዮም፣ ፅቡቕ ነገራት ኣብ ምብራህ ግደ ሂልና ራስ ገዝ ንምዃን ወይ ከዓ ቱ ዩኒቨርሲቲታት ዓርሰን ክኢለን ልክኸዳ ለለወን ሕድሕድ ባይታታት ፍልፍል ኣታዊ ልክኾን ዝተፈላለዩ መንግስታዊ ዕማማት እናተሰርሑ ምዃኑ ይፍለጥ። ያው እዚ ነገር እዚ ዩኒቨርሲቲታት ብቐንዲ መፅናዕትታት ተሳሊጠን፣ ትልሚ ሃገር ትልሚ ዝተፈላለዩ ከባብታት ዩኒቨርሳል ሲቲ ክሳዕ ዝኾና ግዜ ዶብ ሰጊረን ዝተፈላለዩ ምንቅስቃሳት ምግባር ልኽእላን ፋይናንስ ምፍልፋል ልኽእላ ከም ምዃነን ያው ካብ መሓዙት ዩኒቨርሲቲታት ተሓጋዛይነት ብልዘለለ እውን ምሁራዊ እማትአን ብኣግባቡ ባይታ ድሒዘን ፍልፍል ኣታዊ ኮይነን፣ ኣብቱ ምዝማን ስርዓተ ትምህርትን ቱ ዓበይቲ ትካላት ትምህርቲ ኣብ ምህናፅ ሃገር ግድኦም ልከስፍሑ፣ በዓሉ ልኸኣለ ምድለዋትን ገለ ትግበራታትን ኣብ ገለ ዩኒቨርሲቲታት ይሳለጡ ምህላዮም ብዘጋጣሚ እዚ ምዝኽኻር እውን ኣገዳሲ ይኾን ኣሎ ማለት እዩ። ካብ መንግስቲ ልፅበ ምሁር ዩኒቨርሲቲ ክህሊ የብሉን ይብሉ ክቡር ቀዳማይ ሚኒስተር። ምዚ ሓሳቦም ኣድሒሮም እውን መንግስት ገለ ነገራት ዝርግሐታት ብፖሊሲ ደረጃ ነገራት ናይ ምድጋፍ ልተተግባርነት ለሳልጦ ነገር ግን የለይ ማለት ይኾነይ። ኮይኑ ግን ኣብ ሕድሕድ ከባቢ ለሎ ፀጋ፣ ኣብ ሕድሕድ ንጥፈታት መንግስቲ ክፍጠሩ ልኽእሉ ሃጓፋት መሊእኻ ቱ ሓፈሻዊ ምስሊ ቁጠባ ይኹን ሓፈሻዊ ምስሊ ሃገር ኣብ ምቅናዕን ዘላቂ ኣብ ምግባርን ምሁር ናይ ባዕሉ ግደ ክዋፃእ ይግባእ ይብሉ ኣብ መደሮኦም። ያው ሓሳባትኩም ወይ ከዓ ቱ ምሁራዊ እማተኹም ላብ ባይታ ኣምፂእኻ ንምሽራፍ ንዓና ኣይትፀበዩ እውን ይብሉ። ኩሉ ነገር ኣብ ኢድኩም ኣሎ። ተኣኪብኩም ክትዛተይሉ እትኽእሉ ኣዳራሽ ኣብ ኢድኩም ኣሎ። መፅናዕቲ ክትገብሩሉ እትኽእሉ ዝተፈላለዩ ፋሲሊቲስ ወይም ከዓ እቱ መኸዳታት ኣብ ባዕልኹም ስለለሎ ልመንግስት እተቀላጥፉ ሰባት ክትኾኑ ይግባእ። መንግስት ኣብ ዝሰርሖም ነገራት እውን ማሕበረሰብ ምንቃሕ፣ ማሕበረሰብ ኣብቱ ነገር ንሱ ግንዛበ ክህልዮ። ካሊእ ቀሪዩስ ልተጠቐምናሉ ማይ ሰቲና ኣብ ኢድና ልተረፈ ፕላስቲክ ጎማ መንግስት ልተፈላለዩ ስራሕትታት ከተማ ልምፅራይን ብኣግባብ ልተፈላለየ ውሑስ ከባቢ ልምህናፅ ኣብ ልጓዓዘሉ ጉዕዞ ክሳዕ ኸዚ ተምሂሩ ተባሂሉ እኳስ እቱ ከም ኣብነት የልዕልዎ እዮም ቀዳማይ ሚኒስተር ኣብይ። ጎማ ሰትዩ ማይ ብመሽኮት ደርብዩ ዝኸደሉ ኣግባብ ከም ለሎ እዩ ዘንትዩ እሞ ግደ ዩኒቨርሲቲ ዜጋ ኣብ ምቕራፅ ታይታይ ዓይነት ኩነታትን ግደን ክዋፃእ ከም ለለዎ ዝሕብርሉ ኣጋጣሚ እውን ተፈጢሩ። ያው ብመሰረታውነት ግን ያው እቲ ለሎ ቀጠናዊ ምዕባለ፣ ቀጠናዊ ጠለባት ግምት ውሽጢ ለእተየ ኣስተውዕሎት ሰብ ሰራሕ ወይ ከዓ ኣርቲፊሻል ኢንተለጀንስ መሰረት ዝገበረ ስራሕትታት ብግቡእ ድሒስካ ያው እቲ ለሎ ሰፊሕ ጠለባት ብልተፀሞቐ ኣግባብ እቱ ካብቱ ከዳታ ሴንተር ኣቢልኻ ካልኦት ምድለዋት ዩኒቨርሲቲታት ባይታ ድሒዘን ምዕባለ ሃገር ጉሁር ንምግባር ያው ካብ ዝተፈላለዩ ከባብታት ዓለም ህዚ ኩነታታ ግምት ውሽጢ ለእትየ ምዕባለ ናጋ ብኣግባቡ ክእምት ልኽእል ምድላው ስራሕትታት ንምስራሕ ዩኒቨርሲቲታት ባዕለን ከማዕብላ ከም ልግባእ፣ ምስ ዘበን ተሳልዩ ልኸድ መፅናዕታዊ እማተታት እውን ብግቡእ መሰረት ክሕዙ ከም ልግባእን እቶም ምሁራን እውን ያው እቱ ከረንሲኦም ኣብቱ ዕዳጋ ሃገር ከረንሲኦም ሓሳብ ከም ምዃኑ ብሓሳብ ነገራት ከማዕብሉ መፀዋዕታ ልቐረበሉ መድረኽ ብልብል ክንገልፆ ንኽእል ኢና። ቦሪዎ። ፅቡቕ። ከምቲ ኩሉ ግዜ ዝበሃል ምሁራት ኣብ ምዕባለ ሓንቲ ሃገር ናይ ባዕሎም ግደ ከበርክቱ ኣለዎም፣ ዝካየዱ ምርምራት ፀገም ፈታሕቲ ክኸውን ኣለዎም ዝበሃል ተደጋጋሚ ሓሳብ ይለዓል እዩ። ላዕለዎት ትካላት ትምህርቲ እውን ኣብ ኢትዮጵያ ዘለዋ ዩኒቨርሲታት መብዛሕትአን ብሓደ ብክፍሊ ደረጃ ማለት ልዕል ብዝበለ ኣወዳድባ እዩ። ግልጋሎት ማሕበረሰብን መፅናዕቲ ምርምርን ዝበሃል ዕማም ኣለዎ። ብልኡኽ ደረጃ እዩ። ሓደ ካብ ልኡኽቶ ናይ ዩኒቨርሲታት ወይ ላዕለዎት ትካላት ትምህርቲ ፀገም ሕብረተሰብ ዝፈትሑ ምርምራት ምክያድ እዩ። እዞም ምርምራት እዚኣቶም፣ እዞም መፅናዕቲ ምርምራትን ክንደየናይ ዝኣክል ናይ ሕብረተሰብ ፀገም እናቃለሉ ይርከቡ ተተባሂሉ፣ ሕዚ እውን ንባዕሎም ነቶም ምሁራት ሓቲትካ፣ ነቶም መፅናዕቲ ዘካየዱ ሰባት ሓቲትካ ትረኽቦ መልሲ ኣዝዩ ውሱን ድሩት እዩ። ብመልክዕ በብዘፈሩ በብዓውዱ ይካየዱ እዮም። ኣብ ሓደ ትካል ዘሎ ናይ ሕርሻ ትምህርቲ ወይ ናይ ኣግሪካልቸር ዲፓርትመንት ዘካየዶ መፅናዕታት ኣለዉ። ናይ ጥዕና፣ ናይ ቴክኖሎጂ፣ ዝተፈላለዩ ናይ ትምህርቲ ክፍልታት ዘካየድዎም መፅናዕትታትን ምርምራትን ኣለዉ። ግን ዝሽረፉ ድዮም? ክሳብ ሕዚ ኣብ ባይታ ወሪዶም ፀገም ከባቢ፣ ፀገም ሕብረተሰብ፣ ፀገም ሓንቲ ከተማ ወይ ፀገም ሓደ መንደር ኢሉ እውን ሃገራዊ ረብሐኦም እቲ ዝርከብ ውፅኢት ሳምፕል ገፊሑ ሃገራዊ ፋይድኡ እንታይ ይመስል ተልካ ድሩት እዩ። ባዕሎም ዝዛረብዎ እዩ እዞም ምሁራት ብዝተፈላለየ ኣጋጣሚ ንሕና እውን ክንሓቶም ከለና። ስለዚ ቀዳማይ ሚኒስትር ኣብይ ኣሕመድ እውን ኣብቲ መበገሲ ፅሑፎም ክኸውን ይኽእል እዩ፣ ኣብቲ ምላሽ ዝሃብሉ መብርሂ ዝሃብሉ ፃንሒት እውን ክኸውን ይኽእል እዩ። እንታይ እዮም ዝብሉ ነይሮም? ምሁራት ብፍላይ ኣብ ምስሳን ሕርሻዊ ምህርቲ ክኸውን ይኽእል እዩ፣ ኣብ ባህላዊ መፅናዕቲ፣ ቴክኖሎጂያዊ ስግግር ኣብ ምምፃእ፣ ከተማዊ ሕጂ ዝካየድ ዘሎ ኣብ ልምዓት ከተማ ንሪኦ ዘለና ከም ኮሪደር ዝበለ ስራሕ ንሱ እውን ኣብ ምግፋሕ ክኸውን ይኽእል እዩ። ዘካየድዎም መፅናዕትታት፣ ዘካየድዎም ምርምራት ሕዚ እውን ደፊሮም ናብ ናይ ተግባራውን ፀገም ፈታሕትን ንክኾኑ ናይ ባዕሎም ብፅሒት እንድሕር ዘይወሲዶም እቲ ስማዊ ጥራሕ እዩ ዝኸውን ዘሎ። እቲ ምሁር ዝብል መፀውዒ ስማዊ ካብ ሓሳብ ዘይሓልፍ ናብ ግብሪ ወሪዱ እቲ ዝበሃግ ወይ ከዓ ሃገር ካብ ምሁር እትጠልቦ ብፅሒት ዘየንፀባርቕ እዩ ክኸውን ዝኽእል። ስለዚ ኣብዚ ኣትኪሮም ክሰርሑ ከም ዘለዎም ኣገንዚቦም ነይሮም። ካብኡ ሓሊፉ ምሁር ክኸውን ይኽእል እዩ፣ ናይ ሓለፍቲ ስራሕ መንግስቲ ክኾኑ ይኽእሉ እዮም። ብሓፈሻ ዜጋታት ወለዶኣዊ ዝኾነ ስግግር ወይ ከዓ ወለዶኣዊ ዝኾነ ኣሰር ንኸንብሩ፣ ሸቶኦም፣ እቲ ዘካየድዎ ሕድሕድ ዘዕርፍዎ ኣሰር ናይ ሎሚ ጥራሕ ዘይኮነስ ጽባሕ ዝሓሸ ወለዶ ወይ ከዓ ወለዶ ዝሓሸ ህይወት ዝመርሐላ ሃገር ኣብ ምፍጣር ከድህብ ከም ዝግባእ፣ ዋጋ ንዕኡ ዝኽፈል ዋጋ እውን ምኽፋል ከም ዘድሊ ኣጥቢቖም ይዛረቡ ነይሮም ቀዳማይ ሚኒስትር ኣብይ ኣሕመድ። ነዚ ንምብራህ ከዓ ኢትዮጵያ ኣብ ውሽጢ 5 ዓመት ኣብ ኣፍሪካ ተምሳሌት ወይ ከዓ መርኣያ ትኸውን ዓዲ ክትከውን እያ ይብሉ ነይሮም። ኣብ ውሽጢ 22 ዓመት 2040 ዓመተ ምህረት ከዓ ብብርኪ ዓለም ብዝተፈላለዩ ዓውድታት ብቴክኖሎጂ ይኹን ብሕርሻ ይኹን ብልምዓት ከተማ ይኹን ብኻልእ ብዝተፈላለዩ ረቋሕታት ተፀዋሒት ዓዲ ክትከውን ክስራሕ ኣለዎ ዝበሉ ሓደ መብርሂ ነይሩ። እዚ እዩ እቲ ወለዳዊ ዝባል። ስለዚ ነዞም ተታሒዞም ዘለዉ ሃገራውያን ሸቶታት ወይ ራእይታት ንምስኻዕ ምሁር ካብኡ ትፅቢት ዝግበር ሓላፍነት፣ ካብኡ ትፅቢት ዝግበር ዋጋ ክኸፍል ተበግሶ ክወስድ ከም ዘለዎ ዘዘኻኸርሉ ፃንሒት እውን ነይርዎም መርሃ። እወ፣ ያው ከምቲ ውላ ገለጽካዮ ዝጸናሕካ ዝተዋደዱ ሓሳባት ኣለዉ እዮም። ግደ ዩኒቨርሲቲ ወይ ከዓ ምሁራን እንታይ ክኾን ኣለዎ ዝብል መውጠንጠኒ ዝገበረ ዛዕባ ከም ምዃኑ ሰፊሕ መብርሂ እንድዩ ነይርዎ። ያው ዕንቅፋታት ምሁራውነት ብልብል ርእሲ ዝቐረቡ ሓሳባት ነይሮም እዮም። ያው ዩኒቨርሲቲታትና ከምቲ ትፈልጦ ከረንሲ ኣጠቃቅማ ናይ ሓደ ምሁርን ምሁራዊ ትካልን ከረንሲኡ ሓሳብን ፍልጠትን ኣይድያ እዩ ክኾን ዘለዎ። ያው ካብዞም ዝኣመሰሉ ነገራት ወፂኦም ቻርተሩ ተመንዚዑ ዝፀንሐ ዩኒቨርሲቲታት ተመንዚዖም ፀኒሖም እዮም። ካብኡ ብል ዘለለ እውን ኢደ እታውነት ፖለቲካዊ ውዳበታትን መንግስቲ ቀይዶም ዝፀንሑ ኣካላትን ብኣግባብ ዝተፈላለየ ዝዓለቦም ውልቀ ሰባት ኣተሓራርያ ምሁራዊ ግደ ብኣግባብ ብዙሕ ክዘራባዕ ዝተገበረሉ ኣጋጣሚታት እውን ኣለዉ። እዞም ነገራት እዚኦም ብለማእኸለ ይመስለኒ ዓንቀፍቲ ምሁራውነት ኣብ ክሊ ህዚ ስምዒታውነት ምባል ያው ዝኾነ ነገር ብጠመተ ተለይ ኮነ ኢሞሽናል ኮንካ ናይ ምርዳእ ከምቱ ዝገለጽክዎ ናይ ዝኾነ ኣካል ኢንተርፊረንስ ወይ ከዓ ኢደ እታውነትን ጠለብ መማልእ ባይታታት ኮይነን ለገልግላሉ ኩነታት ዝተፈጠረሉ ሓቂ እንተልዩ ሻራውነት ኣተሓሳስባ እውን ባዕሉ ዝኸኣለ ጸገም ኣብቶም ዩኒቨርሲቲታት ይኾንሎ ማለት እዩ። ውዳብነትን ጉጅላውነትን ዝብልዎ ነገር እውን ኣሎ። ያው ውዳብነት ውዳብ ካብ ዝኾነ ማሕበር ርክብ ምህላውን ኣብቲ ርክብ ውሽጢ እውን ዝፍልፍሉ ዝተፈላለዩ ኣተሓሳስባታት ብዝተፈላለዩ ውልቀ ሰባት ቅርፂ ሒዞም እቲ ጉጅላውነት መሰረት ሒዙ እተን ዩኒቨርሲቲታትን እቲ ምሁራውነትን ዓንቀፍቀፍ ንክገጥሞ ግደ ይዋፃእ ማለት እዩ። ርዮታዊ ምዃንን ቀኖናዊ ቁመናን ደሞ እቲ ባዕሉ ዝኸኣለ ሓደ ስግኣት ናይቶም ትካላት እዩ ይብል። ያው ክቡር ቀዳማይ ሚኒስተር ከምቱ ኩሎም ነገራት ክመዓራረዩ ዝኽእሉ ብፍልስፍና መደመር እዩ። ኣነ ሓሳበ የቕሪበ እየ ኢሎም ምግላጾም ኣብቲ መድረኽ ርዮታዊ ምዃን ዝኾነ ነገር ክዕወት ዝኽእል ብዝኾነ ኣተሓሳስባ እዩ ናይ ምባል ምሁራዊ ምንችኽናታት ወይ ከዓ ድርቅናታት ኣብቲ ከባቢ ምህላዮም ኣብቲ ምሁራዊ ግደ ምውፃእ ውሽጢ ባዕሉ ዝኸኣለ ዓንቃፋይ ግደ ይዋሳእ ምህላዩ ይገልጹ ነይሮም። ቀኖናዊ ቁመና ሓሳብ ኣብ ሕድሕድ ባይታታት ነገራት ኣብ ብሰከንድታትን ብማይክሮ ሰከንድታትን ኣብ ዝለዋወጠሉ ክሊ ሓደ ነገር ቀኖናዊ ብዝኾነ ኣግባብ ልክዕ ለይድረዓም እምነታዊ ሓቅታት ብዝመስል ኣግባብ ምስ ህልው ኩነታት ተናቢብካ ናለይ ምኻድ ተሪኦታት ዓንቃፋይ ምሁርነትን ይኾን ኣሎ ማለት እዩ። ከምቱ ኣንቱ ኣቐዲምና ዝገለጽናዮ ያው ሓሳባዊ ጸንባራይነት ወይ ከዓ ቱ ሓሳባት ሓቋፋይነት ሓሳብ ናለይ ምህላይ ዛዕባ ልቱ ነገር ይጸልዮ ማለት እዩ። ህንጸት ሃገር ንጹር ዛዕባ እዩ። ሓሳባት ኣዋዲድኻ ህልው ኩነታት መዚንኻን መሚኻን ልትግበራታት እትንቀሳቐሰሉን ካብ ዝተፈላለዩ ከባብታት ለለዉ ጠለባት ኣዋዲድኻ ሓረስታይ ንጥፈት ሕርሽኡ ምሁራዊ ብምሁር ኣተሓሳስብኡ ያው ሓደ ኣብነት ይጠቕሱ ነይሮም ተስታውስ ተኾንካ ሕርሻታት ማዳበርያ ይቕረብ ናይቱ ሓመድ ሕፅረት እንታይ ምዃኑ ለይተነፀረ ዘልማዳዊ ብዝኾነ ኣግባብ መንግስት እቲ ሓደ ዓይነት ማዳበርያ ኣትዩ ዓዲ ሙሉእ ተከፋፍል ተሎ ምሁራን ርእይቶ እንድሕር ለይትህቡ ኮንኩምሲ ግደኹምስ ኣብ ምንታይ እዩ? ስለዚ እቲ እንመዞ ከረንሲ ወይ ከዓ ኣብቱ ባይታ ለለና ኮንትሪቢሽን ለይምፍላጥ ኣገዳሲ ነገር ከም ምዃኑ ያው ልሰረተ ወይ ከዓ ዱልዱል ዝኾነ ስኮላር ኢልና እንፅውዖ ነገር ኣትሊስት ብዘፈር ዝተፈለየ ፍልጠት ልውንን እንተኾነ እውን ነገራት ልምምዝዛን ኣብቶ ኣካደሚክስ ነዊሕ ርሕቐት ምምፃእ ሚዛናውነት ኣብ ልዕሌኻ ልምዕላብ በዓሉ ዝኸኣለ ዕድል ዝፈጥር ምዃኑ ግንዝብ ኮይኑ ላሃለየ ከም ውሕጅ ልፈስስ ሓበሬታን ጫውጫውታን ልቱ ምሁር ትዕብለሉ ተሎ ወይ ከዓ ልቱ ምሁር ትፀልዮ ተሎ ልረአየሉ ኣጋጣሚ ኣሎ። ብመጨረሻ ብመበል ሻድሻይ ለዕረፍዎ ኣብ ሕድሕድ ከባቢ ብዙሕ እማተን ጠመተን ለለዎ ብዙሕ ነገር ልግንዘብ ሓይሊ ወይ ከዓ እቲ ውልቀ ሰብ ይኹን ብውዳበ ደረጃ ስራሕትታት ከኽዱ ዝኽእሉ ሰባትን ትካላትን ኣለዉ እዮም። ስለዚ ኣብ ዓበይቲ ትካላት ትምህርቲ ምርካብ ትዕቢትን ብዘይ ኣነ ልኾን ነገር የለን ልብል ኣተሓሳስባታት ብሰፊሕ ባይታ ኣድሒዙ ከም ምህላዩ እዞም ነገራት እዚኦም ምሁርነቱ ተጠቒሙ ዓዲ ካብኡ ትጠልቦ ነገር ልከይረክብ ዓንቃፋይ ግደታት ይወስድን ይፃወትን ነገራት ይዕይን ምህላውን እውን ዝገለፁሉ ኣጋጣሚ ኣሎ በሪሁ። ሎሚ ዝሓዝናዮ ካልኣይ ርእሲ በዓል ዝምልከት እዩ። ኣብ ቅነ በዓል ወይ ከዓ ኣብ ዕለት በዓል ኣብ ኢትዮጵያ ዘሎ ባህሊ ምትሕግጋዝ ኣመልኪትና ምሳኹም ዝተወሰነ ፃንሒት ክንገብር ኢና። ከምቲ ንፈልጦ መርሃ ኣብ እዋን በዓል ኣብ ሃይማኖት ክርስትና ይኹን እስልምና ንዝተፀገሙ ምሕጋዝ ንቡር ኢትዮጵያዊ ክብርን መግለፅን እዩ። እዚ ባህሊ እዚ ከዓ እዚ ክብሪ እዚ እዚ መግለፂ እዚ ክስስን ካብ በዓል ብተወሳኺ እውን ኣብ ካልእ መዓልትታት ክግበር ዘለዎ ኣድማስ እውን ክሰፍሕ ዘለዎ ዝተወሰኑ ሰባት ዝትግብርዎ ወይ ከም ልምዲ ዝወሰድዎ ዘይኮነስ ዜጋታት ከም ባህሊ ኮስኪሶም ክሕብሕብዎን ክቐፅልዎን ዝግባእ ሓደ ሃገራዊ ክብሪ እዩ። ቅነ በዓል ልደት እዩ። ብምቕፃል እውን ጥምቀት ክኽበር እዩ። ካልኦት በዓላት እውን ኣለዉ። ስለዚ ምትሕግጋዝ ክበሃል ከሎ ኣብ በዓል ጥራሕ እውን ክድረት ከም ዘይብሉ ምዝኻር የድሊ እዩ። ግን ኣብቲ እዋን በዓል እውን ሓደ ርኹብ ወይ ከዓ ዘለዎ ሰብ ካብታ ዘላቶ መቒሉ ነቲ ዘይብሉ ኣካፊሉ ምብላዕ ማለት እዚ ልሙድ ናይ ሃገራዊ ክብሪ እዩ። ብብርኪ መንግስቲ ከዓ ካብ ዝተወሰነ ዓመት ናብዚ በዓል ክኸውን ከሎ ብፕሮግራም መኣዲ ምክፋል ብብርኪ ከተማ ይኹን ብደረጃ ቤት ፅሕፈት ቀዳማይ ሚኒስትር ንፅጉማት እንግዶት ምሳሕ ምክያድ ሓደ ሓደ ቅድሚ በዓል ዘድልዩ እታወታት እውን ጠለባት መሰረታዊ ዝበሃሉ ከም ሕሩጭ፣ ዘይቲ፣ ካልኦት ኣልባሳት ዓይነት እውን ናይ ምቕራብ ሓደ ተደጋጋሚ ፍጻመ ኣሎ። እዚ እውን ጽቡቕ ከም ሓደ ዝተባባዕ ባህሊ ክቕጽል ዘለዎ እዩ። ካብ ብርኪ መንግስቲ ናብ ዜጋታት እውን ከም ሞዴል ወሲዶም እቲ ተግባር ንሱ ሕድሕድ ሰብ ኣብ ጎረቤቱ ንዘሎ ሰብ እንተዘናዲ ጸገማት ቀለልቲ እዮም። ያው ከምቲ ዝበሃል 50 ለሚን ን50 ሰብ፣ ንሓደ ሰብ ሸኽሚ እዩ፣ ን50 ሰብ ጌፂ እዩ ከም ዝበሃል፣ በብኸባቢኻ ዘሎ ሰብ ካብ ሕድሕድ ገዛውቲ ጎረቤትካ እንድሕር ኣናዲኻ፣ እቲ ዝለዓለ ዕግበት ዝርከበሉ ስራሕ እዩ ወይ ከዓ ሰናይ ግብሪ እዩ። እዚ እውን ኣብ ሓደ ሃይማኖት ወይ ሓደ እምነት ተደሪኹ ዝፍጸም ኣይኮነን። ብምስልምና ወይ ኣብ ቅነ በዓል ናይ እስልምና ተኸድካ እውን ዘካ ዝበሃል ሓደ ኣለዎም። ናይ ዝተጸገሙ ካብ ዘለዎም ክንደይ እዩ ዘለዎም፣ ክንደይ ንዘካ ይውዕል ኢሎም ቆጺሮም ዘበርክትሉ፣ ወገኖም ዝሕግዝሉ ሓደ ሃይማኖታዊ ስርዓት ኣለዎም። እዚ ከዓ ኣብ እምነት ጥራሕ እውን ክድረኽ የብሉን። ኣብ ናይ ክርስትና በዓል እቲ በዓል ዘኽብሩ ሰባት ጥራሕ ክሕገዙ የብሎምን ዝብል ሓሳብ ኣለኒ። ኣብ ናይ እስልምና እውን ከምኡ። ሓገዝ ንዝደሊ ሰብ እዩ። እቲ ሃይማኖታዊ ኣስተምሮ እውን ንዝጠመየ ዓንገል እዩ ዝብል። ስለዚ እዚ ዓይነት ባህሊ እዚ፣ እዚ ዓይነት ክብሪ እዚ ምናልባት ኣሎ እዩ፣ ንቡር እዩ። ግን ብዙሕ ሰብ ተበግሶ ወሲዱ ዘኪሩ፣ ብዙሕ ንድሕሪት ከይበለ ክለምዶ ዝግባእ ንኢሳ ከይበለ ካብታ ዘላቶ ኣካፊሉ ወገኑ ካብ ባዕሉ ካብቲ ጎረቤቱ ካብቲ ሓደ ዘለዎ ንላዕሊ ዝቐርቦ ካልእ ሰብ የለን። ካብ ሰማይ ዝመጽእ ወይ ከዓ ካብ ካልእ ዝመጽእ ሓጋዚ ስለ ዘየለ ነንባዕሎም ዝተሓጋግዝሉ ሰባት ነንባዕሎም ዝተሓላለየሉ ባህልን ክብርን ኣዝዩ ኣገዳሲ ምዃኑ ንምልዓል እዩ። እስኪ ዕድል ክበካ። ያው ባህሊ ምርድዳድን ምርድዳእን በዓላትን ያው ካብቱ ያው ከም ኢትዮጵያውነት መግለጺ ኮይኑ ከገልግል ዝኽእል ነገር። ኦፍ ኮርስ ኣብ ካልኦት ክፍለ ዓለማት እውን ብልዘመነ ኣግባብ ያው ሰባት ኢንቫይት ጌርካ ንምርዳእ እትኸደሉ ርሕቐት እንተሎ እውን ናይና ናይ ኢትዮጵያውያን ባህሊ ግን ፍልይ ብልበለ ኣግባብ ምስ በዓላትና ኣደሓይዝና እንገብሮም ነገራት እኒኦ። ካሊእ ዓለም ለካፍለካ እንተልይዎ እዩ። ኣብዚ ግን ካብ ለለካ ናይ ምክፋል ተርእዮታት ንጹራት እዮም። ያው ካብቱ እዋን ለውጢ ድሒዝካ ቮለንተሪ መሰረት ዝገበሩ ስራሕትታት መኣዲ ማጋራት ተውሂሉ ብመንግስቲ ብርኪ ልተዳሓዙ ስራሕትታት ኣለዉ እዮም። መንግስታዊ ንጥፈታት ኣሳሊጥኻ ጥራሕ ናይ ማሕበረሰብና ጸገም ክቕረፉ ኣይኽእሉን ብልብል ዛዕባ ማለት እዩ። ከም ኣብነት እዞም ነገራት እዚኦም ኣቕልል ኣቢልና እንተርኢናዮም ዕርቃኑ ደው ልልበለ ሰብ ሰሪሕኻ ለይትኽደን ኣይትብሎይ። ላብ ዝኾነ ቦታ ኸይዱ ስራሕ ልክሰርሕ እውን ልኽደኖ ነገር የድልዮ እዩ። ስለዚ ሰባት ምርድዳእ ባህሎም ክኾን ክኽእል ኣለዎ ማለት እዩ። ልጠመየ ሰብ ሰሪሕኻ ለይትበልዕ ኣይትብሎይ። ካብታ ለላትካ ኣካፊልኻዮ በሊዑ ብርኩ ብልደልደለ ቀኒዑ ምርማድ ብልኸኣለ ኣብዘን ቦታታት እዚአን ስራሕ እኒዋ ኸይድኻ ኣልሽ ክትብሎ ትኽእል ኢኻ። ብልተረፈ መሰረታዊ ድሌታት ኣብ ለይረኸበሉ ኩነታትን ቱ ባዮሎጂካዊ ወይ ከዓ ስነ ህይወታዊ ህንፀቱ ከሰራርዕ ብለይኽእለሉ ኣግባብ ውሽጢ ኩሕድ ነገራት ብንጥፈት ወይ ከዓ ብምንቅስቓስ ክመፁ ይኽእሉ እዩ። ብመሰረት እዚ ያው ከምቲ እትፈልጦ ናይና ዓዲ ጸገም ምህርትን ደላይን ልራኸበሉ ዕድል ልጸበበ ምዃኑ እዩ። ለኣመሰሉ ጸገማት ንምቕራፍ መንግስቲ ሰፋሕቲ ስራሕትታት ላሰርሑ ምዃኑ ይፍለጥ እዩ። እዞም ነገራት እዚኦም ኸዚ ብዕቱብ እውን ባይታ ክሕዙ መሰረታት ኣለዎ። ውልቀ ትካላት እውን ምስ ናይ ዓለም ለኸ ትካላት ንግዲ መሰረት ደርቤን እቲ ሸቐጣ ሸቐጥ ኣቑሑት ብችርቻሮ ኣግባብ ናብ ሕድሕድ ማሕበረሰብ ተበጻሒ ክኾን ዝኽእለሉ ዕድል ንምፍጣር ሰፊሕ ጻዕሪ እንዳገበራ ይርከብ። ኣብ ዝሓለፉ መዓልትታት ሚድሮክ ኢትዮጵያ ምስ ሓደ ፈረንሳዊ ትካል ሓደ ምርድዳእ ገይሩ ነይሩ። እቶም ሸቐጣ ሸቐጥ ምህርትታት ለፍርዮም ናይ ሕርሻ ምህርቲ ላብ ተገልጋሊ ብልሓሰረ ዋጋ ምብጻሕ ዝኽእለሉ ኩነታት ንምምችቻይ ብቶም ካምፓኒ ልምሕድሩ ሰብን ብቱ ካብ ወፃኢ ሃገር ልመፀ ትካልን ክታም እውን ነቢሩ እዩ። ለኣመሰሉ ነገራት ንምቁፅፃር ልኽወዱ ርሕቐታት ኣለዉ እዮም። ያው እዚ ከም ለሎ ከምቱ ልገለጽኻዮ ካብ ቤት ጽሕፈት ቀዳማይ ሚኒስተር ድሒዝካ ኣብ ልተፈላለዩ ትካላት ልሰራሕተኛታትን እቱቱቱቱ ንኡስ ልነኣሰ ኣታዊ ለለዎም ሰባት። በነገራችን ላይ ብዚ ኣጋጣሚ እዚ ከይፈራሕና ክንገልጾ ልግበአና ነገር መንግስቲ ሰራሕተኛ ካብዛ ርካቡ ልዑል መጠን ግብሪ ይኸፍል እዩ። ሃገር ልምቕናዕ ሰፊሕ ግደ ይወስድ እዩ። ኣብ ክሊ እዚኦም ልጎልዎ ነገራት ልምሙላእ ቤት ዕዮታት ብቤት ጽሕፈት ቀዳማይ ሚኒስተር ተለይቀርየ ለኣመሰሉ ነገራት መሰረተ ድሒዝካ ላፍቱ ልጥለብ ነገራት ክሳዕ ልብጻሕ ቱ ናይ ምርድዳእ ባህልና መሰረተ ድሒዝካ ቱ ኢኮኖሚና ላብ ውሕስ ጸፍሒ ልምምጻእ ልግበር ምድላዋት ጌርና ክንሰርዖ ንኽእል ኢና። ብሓፈሻ ግን መንግስትን ህዝብን ብኣግባብታይ ተናቢቡ ይኸድ ኣሎ። መንግስቲ ብኣግባብታይ እዩ ህዝቢ ላረድአ ልርከብ ልብሉ ነገራት ምርኣይ። መንግስቲ ንህዝቢ ክረድእ ልኽእል ንጹር ሓሳባት ላብ ባይታ ኣምጺኻ እዩ። መንግስቲ ላብ ስልጣን ካብ ልመጸሎም ግዜ ድሒዝካ መሰረት ካብ ልድሕዞም ዓምድታት ቁጠባ ውሽጢ ዓዲ ዲጂታል ኢትዮጵያ ዕላው ምግባር እዩ፣ ጉሁድ ምግባር እዩ። ስለዚ ፋይናንሳዊ ምዕባለ እዩ ልመጽእ ዲጂታል ኢትዮጵያ ተኸቲሉ። ስለዚ ሰባት ለለዎም ፍልጠት መንዚሮም ብስታርታፕ ይኹን ብገለ ብገለ ኣብቱ ፋይናንሳዊ ትካላት ልዑል መጠን ዕቑር ገንዘብ ክህሊ ክኽእል ኣለዎ። ኣብ ለይተነኽአ ሪሶርስ ካብ መሬት ጀሚርካ ልምስላጥ እቱ ልምጥቃም ለኽእል ፋይናንሳዊ ምድላዋት ከም ምጥላቦም እዞም ጠለባት እዚኦም ልምሙላእ ብዲጂታል ኢትዮጵያ ኣቢልካ ህዝቢ ልምርዳእ ህዝቢ መሰሉ ልክረክብ ብምግባር ዝተፈላለዩ ስራሕትታት ይስራሕ ኣለዉ እዩ። ዘመን ገበያ በዓሉ ልኸኣለ ኣፕሊኬሽን ባይታ ሒዙ ሰባት ብልሓሰረ ዋጋ ብለለዎም ርካቦት ገዝኦም ልክመልኡ ወይም ኣብታ እዋን ተልዮም ነገራት ልወስዱ፣ ነገራት ልክረኽቡ ስራሕትታት ተሰሪሖም ኣሎ ማለት እዩ። ብመሰረታውነት ደሞ ሰባት ልክርድኡ ኣብ ኢዶም ለሎ ወይ ከዓ ልርከብ ቅርሺ ኣብ መዓሉ ልከውዕልን ኣብ ፀገም ልከይሳጥሑን ፀገም ገዛውቲ ንምፍታሕ መንግስቲ ልትግብሮም ልተፈላለዩ ስራሕትታት ምግንዛብ ወይ ከዓ ምርኣይ ኣገዳሲ ይኾን ኣሎ ማለት እዩ። ኣብ ዝሓለፉ መደባትና ብሚልዮናት ዝቁፀሩ ገዛውቲ ሃኒፅካ ንዜጋታት ንምትሕልላፍ ልግበር ምድላዋት እውን ሓደ እቱ መንግስታዊ ዕማም እንተኾነ እውን ናይ ማሕበረሰብ ፀገም ብኣግባቡ ተረዲእኻ ልትግበር መንግስታዊ ዕማም ምዃኑስ ናይ ማሕበረሰብ ፀገም እንተተረዲእኻ ምርዳእ ኢልና ክንወስዶ ዋላ መንግስታዊ ግዴታ እንተኾነ እውን ምርዳእ ኢልና ክንገልፆ ኣየሰክፈናን እሞ ብዚ እንተዕለብናዮ እቱ ተዛዘምናዮ እቱ ሓሳብና። መርሃ፣ ናይ መወዳእታ ጉዳይና ንምድህሳስ ዝኣክል ምስ ዘለና ሰዓት እውን ቱሪዝም ዝምልከት እዩ። ዓቕሚ ቱሪዝም ኢትዮጵያ ንምግላፅ ብፍላይ ኣብ ዝሓለፉ ዓመታት እንታይ ተሰሪሖም ዝብል ብሕፅር ዝበለ መልክዑ ክንርኢ ኢና። ከምቲ ዝፍለጥ ብተበግሶ ገበታ ንሸገር፣ ገበታ ንሃገርን ገበታ ንወለዶን ዝተፈላለዩ ስራሕቲ እናተሰርሑ መፂኦም እዮም። ኣብዚ ኣብ ከተማ ኣዲስ ኣበባ ኣብቲ ናይ መጀመርታ በዚ ተበግሶታት እዚኣቶም ዝተሰርሐ ሓደ ዩኒቲ ፓርክ ክንወስድ ንኽእል ኢና ከም መርኣያ። ዩኒቲ ፓርክ ዓቕሚ ቱሪዝም ኣብ ውሽጢ ኣዲስ ኣበባ ዘሎ ብፍላይ ከዓ ቤተ መንግስቲ ዘሎ ዓቕሚ ንምግላፅ ካብ 30 ሃገር ዝተወፅኡ ሰብ ሞያ ዝተሳተፍሉ ልዑል ሃፍቲ ዝፈሰሰሉ ኣዝዩ ሰሓባይን ብዙሕ ትርጉም ዘለዎ ኢትዮጵያ ኣብ ውሽጢ ኣቲኻ ዘለዋ ሃፍትን ባህላውያንን ተፈጥሮኣውን ፀጋታት እትምልከተሉ ሓደ መስሕብ ቱሪዝም እዩ። በዚ ዝተጀመረ ስራሕ ኣብ ቤተ መንግስቲ ኢዮቤል እውን እንድሕር ርኢኻ ኣብኡ ዘሎ ሃፍቲ ገሊፅካ ወይ ከዓ ተሸፊኑ ዝነበረ ነገር ቀሊዕኻ ንተመልከቲ ወይ ከዓ ንጎብነይቲ ወይ ንበፃሕቲ ንምርኣይ ዝተሰርሐ ስራሕ ይፍለጥ እዩ። ተመሪቑ ሕዚ ኣብ ክፉት ኮይኑ እዩ ዝርከብ። እቲ ኣብ ቀረባ ዝተሰርሐ እውን ቤተ መንግስቲ ፋሲል ወይ ከዓ ፋሲል ግንብ ተባሂሉ ዝፅዋዕ ናይ ጎንደር ንቡር ሓድጊ ንምምልኻዕ፣ ንምሕላውን ንምዕቃብን ዝተሰርሐ ዓብዪ ስራሕ ምጥቃስ ንኽእል ኢና። ብሓፂሩ ግን በቶም ዝጠቐስክዎም ተበግሶታት ኮይሻ፣ ቤኑና፣ ጎርጎራ፣ ሃላላ ኬላ፣ ሕጂ ከዓ ኣብ ኣቡነ የማእታ ሓውዜን ዝስራሕ እውን ኣሎ። ዝተሰርሑ ዓቕሚ ቱሪዝም ኢትዮጵያ ገሊፅካ ንምርኣይ ንዕኡ ዘድሊ ከዓ ኢንፍራስትራክቸር ብፍላይ ደረጅኡ ዝሓለወ ሓደ በፃሒ ዓዲ ሃፍቱ ኣውፂኡ ግዜኡ ሰዊኡ ካብ ደገ ክመፅእ ከሎ ምትእምማን ተሰሚዕዎ ዝዓርፈሉ ደረጅኡ ዝሓለወ ዓለም ለኻዊ መዕረፊ ንምህናፅ መንግስቲ ዘካየዱ ዘሎ ሕዚ ከዓ መንገዲ ኣየር ኢትዮጵያ እዩ ብዋንነት ሕጂ ዘመሓድሮም ዘሎ። እዞም ትካላት እዚኣቶም ዝተሰርሑ ዓበይቲ ስራሕቲ ከም ዘለዉ ንፈልጥ ኢና። እዚ ቱሪዝም ኢትዮጵያ ዘለዎ ፀጋ መዝሚዝካ ንምውፃእ ዝስራሕ ዘሎ ስራሕ እዩ። ገና ብዙሓት ዓቕምታት ኣለዉ። ኣብ ቀረባ ኣብ በዓቲ ባሌ ከይዶም ዝገበርዎ ፃንሒት ንዝክር ኢና። እቲ ከባቢ ዝነበሮ መልክዓ ምድሪ ክንደይ ሰብ እዩ ዝፈልጦ። እዚ ስራሕ እዚ ናይ ደገ ቱሪዝም ንምስሓብ ጥራሕ ዘይኮነስ ቱሪዝም ውሽጢ ዓዲ እውን ኢትዮጵያውያን ዜጋታት ኣብ ዓዶም ዘሎ ሃፍቲ ፈሊጦም ኣብ ዘላቶም ሰዓትን ዘለዎም ሃፍትን ትልሚ መሰረት ገይሮም ኣብ ዓዶም ዘሎ ኣብ ሓደ ዓዲ ዘሎ ፀጋ ንኽፈልጡ፣ ክህደሱ፣ ክመሃሩ፣ ጎና ጎኒ ከዓ ፍቕሪ ዓዶም እውን ከማዕብሉ ዝግበር ዘሎ ስራሕ ምዃኑ ፍለጥ እዩ። ኣብ ዘለካ ሓሳብ ንስኻ ኣልዕል እሞ ክንውድእ። ብሓፈሻ ገሊፅካዮ እንዲኻ። ብመዳይ ቱሪዝም ዝተሰርሑ ዓበይቲ ስራሕቲ ኣለዉ እዮም። ሕድሳት ቤተ መንግስቲ ንግልጋሎት ህዝቢ ምውዓልን እዚ ቤተ መንግስት ካብ ዝተሓረዩ ሰባት ወፃኢ ልእተየሉ ባይታ ይነበረይ። ያው ቤተ መንግስቲ ንልዕል ተለና እቱ ናይቱ ሃገር ለይሃደአ ንዘበናት ዝሰገረ ፀገማት ክነዘኻኽር ግድን እዩ ልኾን። እዚ ነገር እዚ ንህዝቢ ክፉት ተገይሩ ያው ፍልፍል ኣታዊ ኮይኑ ኣሎ። መገልገሊ ናውቲ ቤተ መንግስቲ ንምርኢት ምብቃዕ እውን ኣሎ። ተደርብዮም ነበሩ። ሃገር ብልዑል መጠን ሸርፊ ወፃኢ ናብ ዓዲ ውሽጢ ለእትየቶም ዲፕሎማስያዊ ስራሕትታታ ተሳልጠሎም ነበረት። ካብ ሃገር ልህነፅ ብዲፕሎማስያዊ ከይድታት እዩ። ያው ዲፕሎማስያዊ ከይድታት ፕሮቶኮልስ ኣለዎም፣ ኮድስ ኣለዎም። ብብርኪ ዓለም ለኸ ቅቡልነትኻ ባይታ ንምድሓዝ ናይቱ ሰፊሕ ዕዳጋ ኢንፍሉዌንስ ቀሊል ይኾነ። እዞም ነገራት እዚኦም ግምት ውሽጢ ለእትየ ዘመን ልቀደመ ኣፍሪካውያን ብለይኸዱሉ መንገዲ ልኸደ ዲፕሎማሲ ኢትዮጵያ ብናይ ባዕልና ፖለቲካዊ ምንቅስቃሳት ይውቃዕ ምንባሩ ንምግላፅ ክንስከፍ የብልናይ። ስለዚ ኣፍሪካ ወኪላ ኣብ ዓለም ለኸ መድረኽ እትዛረብ እትገልጽ ኢትዮጵያ ብተሽዓይቱ እዋን እታ ዓይነት እንግዳዓ ዲፕሎማሲ ከም ዝነበራ ለርእዩ ናውቲ ብግቡእ ተርትር ልክረአዩ ለታሪክ ኮፍ ዝበሉሉ ኣጋጣሚ ኣሎ። ያው ምትዕራይ ቅርፂ ከተማ ድሒዝካ ኣብቱ ከተማዊ ቅርፅታት ግቡእ ልክኾኑ ብምግባር መዳይ ሰባት ውሑስ ብልኾነ ኣግባብ ከይዲ መነባብርኦም ብኣግባብ ታይ ከውሕዝ ኣለዎ ልብል መበገሲ ልገበረ ዛዕባ ያው ኮንፈረንስ ቱሪዝም፣ ፋይናንሳዊ ትካላት ዋላ ቱ መምረቲ ትካላት እውን ብዓቐን ክንደየናይ ለንቀሳቐሰ ምዃኑ ልፈልጥ ሪቨርሳይድ ኣሎ። ልምዓት ቀልቀል ዋሕስቲ ርባታት ኸዚ ዲፕሎማቲክ ሬሌቨንስ ዘለዎ ዛዕባ እዩ። ስቕ ኢልካ ጽሩይ ማይ ልክንርኢ ጥራሕ ተሰርዐ ምንቅስቃስ ይኾነ። ኢትዮጵያ ትራንስቦርደር ልኾኑ ሪቨርስ እዮም። ቶም ሩባታት፣ ዶብ ልሰግሩ ሩባታት እዮም ለለዋ። ፍልፍል ጎንፂ እዩ ማይ። ስለዚ ሪሶርስታት ብኣግባቡ ቃዕቂዕኻ እቲ ቀጠና ካብ ጎንፂ ሓራ ናይ ምግባር ናይ ኢትዮጵያ ናይ ምክልኻል ስራሕ እውን እዩ። ስለዚ እዞም ነገራት እዚኦም ብኣግባብ ብዙሕ ልጥመቱ ብዙሕ ክፅወየሎም እውን ልግባእ ነገራት እዮም። ያው ኣብ ዓለም ለኸ መድረኽ ኣብ ቅድሚትና ኮፕ 32 ኣሎ። ኢትዮጵያ ንባዕላ ትላለየሉ፣ ኢትዮጵያ ኣብ ምዝላቕ ዓለም፣ ኣብ ኣህጉራዊ ሓድነት፣ ኣብ ቀጠናዊ ስምረት ለለዋ ምንቅስቃሳት እተርእየሉ ሰፊሕ ስራሕ እዩ። ያው ከምቲ ዝገለጽካዮ ገበታ ለሃገር ልሸገርን ለወለሉ ነቢልካ ኣብ ኣርባዕቲኡ ሸነኽ ሃገር ቱ ፓብሊክ ፕራይቬት ኮኦፕሬሽን ወይ ከዓ ኮኦርዲኔሽን መሰረት ድሒዝካ ልተሃነፁ ስራሕትታት ለሓዋሩ ዜጋ ልውንኖም ዓለም ለኸ ዕዳጋ በርና ልከንኳሕኩሕ ክንደራደር ዕድል ልፈጥር ምድላው ጥምረት መንግስትን ህዝብን ኢልካ ምግላፅ ልከኣሉ ነገራት ነው። ጫካ ፕሮጀክት ኣሎ። ያው ቤተ መንግስት ከምቱ ዓንቶ ለልዐልክዎ ጫካ ፕሮጀክት ስሩዕ መንግስታዊ ቅርፂ ብልሓዘ ናይታ ሃገር ፖለቲካዊ ህድኣት ምስፋን ኣብ ሕድሕድ ሸነኻት ኣብ ሕድሕድ ግዜታት ፖለቲካዊ ኣመለኻኽታ መሰረት ድሒዝካ ልተደፍኡ ዜጋታት ላብ ዓዶም ልክምለሱ ልክስብሰቡ ኩሉ መሰሉን ግቡኡን ልከሳልጥ እውን ብልኣመሰለ ኣግባባት ልተሰርሐ ወይ ከዓ ምድላው ባይታ ልሓዘሉ ኩነታት ኣሎ ምባል ንኽእለሉ ምድላው ሃገርና ኢትዮጵያ ኣለዋ ማለት እዩ በሪሁ። ዝኸበርኩም ተኸታተልቲ መደብ ኢሂን ምሂን፣ ንሎሚ ኣብ ዝተፈላለዩ ጉዳያት ዝገበርናዮ ጻንሒት ነዚ ክትከታተልዎ ዝጸናሕኩም እዩ ዝመስል ነይሩ። ነቶም ጉዳያት ንምዝኻር ዝኣክል፣ ኣብ በዓል ኣልማዝ ኢዮቤልዩ ምስረታ ዩኒቨርሲቲ ኣዲስ ኣበባ ቀዳማይ ሚኒስትር ኣብይ ኣሕመድ ኣብ ዝተራኸብሉ ዝተኻየደ ዘተ ነይሩ። ንዕኡ መሰረት ጌርና ዘለዓልናዮ ሓደ ኣርእስቲ ነይርና። ብምቕጻል ኣብ ቅንያት በዓል ስለ ንርከብ በዓልን ክብሪ ምትሕጋዝ ኢትዮጵያውያንን ዝምልከት እዩ ነይሩ። ኣብ መወዳእታ ኸ ዓውዲ ቱሪዝም ዘለዎ ዓቕሚ መዝሚዝካ ናብ ረብሓ ንምውዓል ብብርኪ ሃገር ዝስርሑ ዘለዉ ዓበይቲ ተበግሶታትን ዝርከቡ ዘለዉ ውፅኢታትን ኣመልኪትና ዘለዓልናዮ ጉዳይ እዩ ነይሩ። ስለ ምክትታልኩም ኣዚና ኢና ነመስግን። ኣብ ዝቕጽል ብኻልእ ምስንዳእ ክሳብ ንራኸብ ሰላም።